ክርስቶስ ጌታ አሜን حقوسي زبل سبنتلو هاليلويا حدا زمار سنتايلو if all creations was made to worship you all the stars all the moon every creation every tree every leaf already worships the Lord so نحنا دا كندي worship day نقبر الناس كبر عملخنا هاليلويا نحنا قد عف زلنا إذن زلنا أداو زلنا أجار زلنا بناتو فترة استسرح ناس كندي نعملخ دينا خبره هاليلويا هاليلويا يسوع هاليلويا أملاخنا زبالة أملاخ سيلنا كم أوز حلي كم أوز دقف هاليلويا كم ونعنا protect زقبرنا كل جزء سيلنا هاليلويا أكم زحساب كل الناس كلها تنانا أملاخ كنا مخينا حج هاليلويا هاليلويا هاليلويا
ንጉስ ኢኻ ኣቦ
Seni
تزبل كايو يخون زعزز كايو دما يفصل هاليلويا بزيكا هكاله املاخ يلن بزيكو كبر زغبو يلن هاليلويا بزيكو اللتانا زغبو يلن هاليلويا هاليلويا كبرنا كنهبك كاينا أملاخي نزل عالم كنهبك كاينا كبرنا قويتا أجزابي ربو هاليلويا نسخة كبرات سلز قبر كانا كبرنا نزل عالم كنهبك كاينا هاليلويا Isabel
برختي أنجربيبو زبل برختي أنجربيبو برختي أنجربيبو برختي أنجربيبو برختي أنجربيبو برختي أنجربيبو برختي أنجربيبو برختي Jumper,
እትዕግብ ኣምላኺኻ ሃሌሉያ እተጸብቕ ኣምላኺኻ ሃሌሉያ ሃሌሉያ ኢየሱስ ጎይታዬ አሜን ከምዚ ዝበለ ኣምላኽ ዘለና ሃሌሉያ መመሊሱ ዘጸብቕ መመሊሱ ዘወቅብ መመሊሱ ዘኽብር መመሊሱ ዘጽግብ ሃሌሉያ ጎይታ ይባርክ
كعب سلامنا بيت እግዚአብሔር መጻኹም ናይ እግዚአብሔር ቃል ሓቢርና ክሪና መጽሐፍ ቅዱስኩም ሒስኩም መጽኹም ተላኺንኩም አቤትኩም ሒስኩም ንኽብሪ ቃል እግዚአብሔር ካብ ዘለና ሓፍ ክንብሪና ሞ ቃል ንሎሚ ዝኾነና ቃል እግዚአብሔር በሓደ ከነንብቦ ኢና እግዚአብሔር ይመስገን እቶም ምናልባት ድሕርኩም ዝተሓወስኩምና ملأختي باولوس نابسب إفيسون إنا حبيرنا ننببن نمهارن زلونا ببعدل ترخمنا يا أقاتامي زحلف استمهارنا يون دحريت ريفايز نقبرو من الواحد عند الله هلونا نخون زينا تسر زي أخلنا نيلو معن تخفلت صحفنا جن كابتي أبز حلف سلسة سنابتي بغت صالح نراقب كلنا استزراربنا يا بمغت صالح كنزاربنا تي ننببو كافقدي عسرت وشمونته عسرت شعته زلهم عرف حموشته إفيسون بحدا خلنا كنا بوينا كم زخاء يبن كافقد عسر شعته خم بوي من تزيد فقد قويتا انتاي مخانو استوعلون بر عياسو عيتخنو زرقت هالو أمو بويني عيتسكرو جناخ بمزمورن مسجانان بمنفساو قنين بلبهم نقويتا إننا تقنيكمولون إننا درسكمولون نحرحكم إننا تزراربكم منفس يملاكم ناملاخن نبون سلا كل نجار بسم قويتانا يسوع كريستوس كل ساعة إننا أمسجنكمو نحرحكم بفرات كريستوس الزوزات كنو كم تكريستوس رئيس محبرو زخنا نسوم الحنس جاو خايو سبأي كأرئيس سبيتو يمو أتنا نستي كم نقويتا غير كن سبوت كن تعززاهم كم تتا محبرن كريستوس اتأززو كمدما أنستين سبوتن بخلو يتأززاهم كم تكريستوس نمحبرو زفكرا أتم سبوت أنستهم أفكرو كريستوس بقالو غيرو بمحت أبماي مساعد ريام منتيك قدسا إسحات ويس عطار ويس قلنا زمسل زي بالله بزي منكب قدستن كبرتن محبر غيرو منتي كأومايلو رأسو
بجأ هبب سبوتون كمو እተን አንስቶም ከም ስጋኦም ገሮም ከፍቅርወን ይግቦም ሰብ ንስጋኡ ይምግቦን ይካናኸኖን እንበር ሓደ እኳ ዝጸልኦ የልቦን አካላት ስጋኡ ስለዝኾና ክርስቶስ ከምኡ ንማሕበሩ ይካናኸና ኣሎ ስለዚ ሰብኣያ ቡን አዲኡን ሓዲጉ ምስ ሰበይቱ ይለግብ ክልቲኦም ሓደ ስጋ እዮም ዝኾኑ እዚ ምስጢር ዝዓብዩ ኣነ ግና ብናይ ክርስቶስን ማሕበሩን እብሎ ኣለኹ ንስኻትኩምን ከምኡ نفس وكفكم نتاسبيتو كم نفسو غيرو يفقرا تاسبيتو نسب آيا تفرحيو عرف شو دشتا أتو مولود إذا قلوا عمو نولدهم بغويتا تأززوهم أبوخانا دي خانا خبر صبوك خونلكا أم مدرون علميخا خنوح إذا تسفازلو قداماي تأزازيو أتو مابوتاتون نتو مولودكم بناي غويتا تقساتن معدون دا أعبيوهم انبر أي تخريوهم أتوم جزوات نتوم بسقا قويتاتكم سي بفرحاتن بمنقطقاتن بجرهنات لبهم كم من كريستوس غيركم تأززوهم كم جزوات كريستوس كوينكم نتفقد أملاخ قبلبي التجبروا دا أمبر نسبح كم تبلو بقص رأى أيكونن نسب زي كونس كم نقويتا غيركم بفتاو تجزو باريا خونه ጨዋ ሆነ ነፍስ ወከፍ ሰብ ናይዝ ገበረ ሶሪ ባሪያ ሆነ ጨዋ ሆነ ነፍስ ወከፍ ሰናይ ዝገበረ ካብ ጎይታ ከም ዝቅበሎ ፍለጡ አቱም ጎይተቱን ከሙ ግበርሎ እቲ ጎይታኦምን ጎይታኹምን ኣብ ሰማይ ምህላውሞ አቡ አድሎ ገጽ ከም ዘየልቦ ፍሊጥኩም መፍርራህ ሕደጉ ክንጽሊና እግዚአብሔር ጻድቅ አቦና دقيمنا بزا ساعات زيا نمسكنا كالونا نتن كلب مخاز خلا صحفات تصحيف يموك زيابهير أملاخي بزا نسخاك زيابهير أما أخلنا كفيتكات تقلت ألناك زيابهير صحفات بزا قالات زياتن غيركاك زيابهير لو ميمشت كتلب منا نتصلي علونا امرونا خفتو تحساسبانا رحووك زيابهير وأملاخنا قالكا كم زلوا بجرهنة من تنكن قبله مؤاتيو خامن تخطق من الناس لو من السخام ما أكلنا خوين كاخت زاربنا نتصلي علونا زي أبير أملاخين قالكا تنسخا سماين مدرن سفت أركالوك قالكا نتنسخاك زي أبير سمايات نمدرن نتبو زلو خلو زقرم فترة زي أبير تسير كالو زلخا قالكا ولا حدا سبك قلت أو خزاربو زخل بقوع سب يلبون مو لو مي بمنفس كاغير كاخت مهرنا نتصلي علونا تزاربنا نتصلي علونا زيابهير أملاخي ننا بيتنا خنكيد كلنا ننا وراينا كنملسن كلنا وأملاخ قاصيرنا من تخنكيد سي لو مزي قصر ነገር كتبنا نتصلي علونا وأملاخ تسكيمنا ينخيد هياو قال هيوتنا زلوط نمنفسنا زنقاقح وأملاخنا خيدانا كله زيابهير زقير زيابهير هياو زخونه قال أما أخذنا زيابهير كتكل نتصلي علونا منفس قدوس هو يتصلي عليه خبرئسي ولا حنت خمزم تاخو حسب اي كالنين نا እግዚአብሔር አምላክ ያብርስ ኻይ አባኻይ እመናለሁ ወአምላክና خنافري ክትቀመሉ ለእምሮይ ክትቀመሉ ሎምኻ እግዚአብሔር ነሕዋተይ ክትዛረቦም ይጽልያለሁ ሕዋተይ ድማ ዝቃል ዝን ምዝራብ ኢኮኖሚ ንምስጋር ኢኮኖሚ ይጽልያለሁ ጸልማቶም ኩሉ ይብራህ ዘይተረድኦም ነገር እግዚአብሔር ይረዳዮም ተስፋኦም ይተሐደስ ይለይ ይጽልያለሁ እግዚአብሔር አምላክ ይስተደናገሮም ዘበለ ሁሉ ይቅናዓሎም ይለይ ይጽልያለሁ بيسوس كريستوس شم قالك ناي مقنع حيليلو قالك ناي مفتح حيليلو بيسوس كريستوس شم እግዚአብሔር አምላከይ ሎሚ قالك اما اكلنا هياو كون نلمنا كالونا واملاخ باخ طراي نصقع علونا እግዚአብሔር قالك خم تخوينو زلو እግዚአብሔር اتسماين مدرن فطره قالك اما اكلنا هياو يخون يطعنا خوتايلنا نصلي علونا እግዚአብሔር مسانا ስለዘለخا واملاخنا قالك እግዚአብሔር من ترس خايلك እግዚአብሔር لومي اما اكلنا ስለተخبرو كبر كله نعخا بودخا بيسوس كريستوس شم يخون امين امين غويتا يبارككم خاب تقمطوا እግዚአብሔር ይመስገን ኢየሱስ ክርስቶስ ጎይታይ ናይ መልእክት ጳውሎስ ናብ ሰብ ኤፌሶን ምህሮና ኣብ ምዕራፍ 6 ፍቅዲ 5 ኢና በጥሕና ዘለና ካብ ፍቅዲ 5 ክሳዕ ፍቅዲ 9 ኣብ ዘሎ ሓሳብ ተማሂርና ድማ እቲ ዝበዝሐ ክፋል ናይ ኤፌሶን ዳርጋሎም ማዓንቲ ክንዶ ኢና
ኤፌሶን ኣብ ክልተ ኣትክፈል ኢልና ነርና መጀመርያ እዚ ናይቲ ካልኣይ ክፋል መወዳእታይ ካብ ምዕራፍ 6 ፍቅዲ 10 ጀሚሩ ክሳዕ መወዳእታ ዘሎ መዛዘሚ ሓሳብ እዩ ወይ ድማ መጠቃለሊ ሓሳብ እዩ እዚ ብዝንረኽቦ ሓሳብ ግን ናይቲ ክሳዕ ሕጂ ሒዝናዮ ፀናሕና ሓሳብ መጠቃለሊ እዩ ምናልባት ኣብቲ መደበይ ዝነበረ ንድሕሪት ተመሊሰ ቁሩብተይ ነቲ ክንመሃሮ ፀናሕና ነገር ሪቪው ክገብር ሓሲበ ነይረ ግን ፍርቂ ለይቲ ከይከውን ምእንቲ ከምኡ ክገብር ከለኹ ሎሚ ትኺለ ናብቲ ናይ ሎማዓንቲ ምህሮና ክኸይደ ማለት እዩ እታ ሎማዓንቲ ነተኩረላ ጥቕሲ ካብ ኤፌሶን ምዕራፍ 6 ፍቅዲ 5 ጀሚርና ዘላ ሓሳብ እያ ኣንቢቤዮ ስለ ዝኾንኩ ናብኡ ተመሊሰ ኣይከንብቦን እየ ግና ኣብኡ ጳውሎስ ብዛዕባ ግዙኣትን ብዛዕባ ጎይተትን እዩ ዝዛረብ ዝሓለፈ ክንዛረብ ከለና እንታይ ኢልና ነርና ብዛዕባ ኣቦታትን ብዛዕባ ውሉድን ተዛሪብና ነርና ቀድሚኡ ዝነበረ ድማ ብዛዕባ ኣብ ሓዳር ዘለው ሰብኣይን ሰበይትን ተዛሪብና ነርና ልዕሊኡ ክንጅምር ከለና ንሓድሕድኩም ብፍርሃት ክርስቶስ እንታይ ኩኑ ኢልና ኢና ጀሚርና እዙዛት ኩኑ ዝብል ኣርእስቲ ኢና ሒዝና ዘለና እዚ ብሓድሕድኩም ብፍርሃት ክርስቶስ እዙዛት ኩኑ ዝብል ቃል መበገሲኡ ካብቲ ልዕሊኡ ዘሎ ሎማዓንቲ ዘንበብኩልኩም ሓሳብ እዩ ዝመፅእ እዚ ሓሳብ እዚ ንሓድሕዱ ዝተኣሳሰረ ሓሳብን ምኽርን እዩ ዘሎ ፈፂሙ ንሓድሕዱ ዝነጣፀለ ኣይኮነን ካብዚ ጥራይ ኣይኮነን ካብቲ ቀዳማይ ክፋል ናይቲ መልእኽቲ ከማን ኣይፈላለን እዩ ምክንያቱ ንሓደ ነዚ ጳውሎስ ዝእዝዞ ዘሎ ትእዛዝ ነዚ ጳውሎስ ነዞም ሰባት ኣሕሊፉ ዝህቦም ዘሎ መልእኽቲ ኣብቲ ቀዳማይ ዝተዘረበ ዘረባ መተርኣስ ብምግባር እዩ ዝበሃል ኩሉ ዘረባ ስለዚ ኩሉ ግዜ ካብ ምዕራፍ 1 ክሳዕ ምዕራፍ 3 ዝተዛረብናዮ ዘበለ ኩሉ ክንርስዖ ኣይግባአናን እዩ ሎሚ ድማ ናብኡ እንዳኣዘከርክኹም ከይድ ክፍትነ ማለት እዩ ግን እዚ ሕጂ ሒዝናዮ ዘለና ሓሳብ እቲ ንሓድሕድኩም እዙዛት ኩኑ ዝብል ቃል ናቱ መመላእታ እዩ ማለት እዩ ሓድሕድኩም እዙዛት ኩኑ ክብል ከሎ መጀመርያ እንታይ ኢሉ መሲልኩም ዝርገት ኣለዎ እሞ ብወይኒ ኣይትስከሩ እንታይ ደኣ ግበሩ ንሓድሕድኩም እናተዘራረብኩምን መንፈሳዊ ቅኔ መዝሙር እንዳዘመርኩምን እንታይ ግበርኩም መንፈስ ይምላእኩም ኢሉ ጀሚሩ ማለት ስለዚ ናይ መንፈስ ዝተመልአ ኣማኒ ህይወት ዝርዝር እዩ ዝገልጽ ዘሎ ማለት ስለዚ ኣብ ታሕቲ ዝግበር ዘበለ ኩሉ ብሓይሊ ምልኣት መንፈስ ቅዱስ ዝኸውን ነገር እዩ ማለት ኣሜን ነው በቀዳማይ ብዛዕባ ሰብኣይን ሰበይትን ክዛረብ ከለኹ ከምዚ ኢለ ነይረ ከዘክረኩም መንፈስ ቅዱስ ዝተመልአ ሰብኣይ ኣብ ቤተ ክርስቲያን እንታይ እዩ መግለፂኡ ብቋንቋታትን ብብዙሕ ነገራትን ዓባዓውታን እንድሕር ርእሱ ዝገልጽ ኮይኑ ኣብ ቤቱ ግና ንሰበይቱ እንድሕር ዝወቃዕ ኮይኑ እዚ ሰብኣይ እዚ እንታይ ዓይነት መንፈስ ከም ዝተመልአ የጠራጠረኒ እዩ ማለት ኣለኹም ሎምሳይ ምክንያቱ መንፈስ ቅዱስ ናይ ዝተመልአ ህይወት መረክዒ ወይ መርኣይ እዚ ሎማዓንቲ እንዛረበሉ ዘለና ህይወት እዩ ማለት ብትክክል ምእንቲ ክትርድኡኒ ብቋንቋታት ምፅላይን ምዝላልን ጌጋ እዩ ኣይበልኩን ሕራይዶ ከምኡ ጌርኩም ገዛኹም ሒዝኩም ከይትኸዱ ልዕሊ ብዙሓት ሰባት ከዓ ብቋንቋታት ምፅላይ ስለ ዝፈቱን ዝገብርን ማለት ተሓሳብ ግን እቲ መልእኽቲ ኣብቲ መንፈስ ናይቲ ሓሳብ ከም ዘለዎ ምእንቲ ክርዳኣና ስለ ዝደለኹ እየ ማለት ሎማዓንቲ ከዓ ከምኡ ኢና ክንመሃር ማለት ብመንፈስ ተመሊኡ ዝኸይድ ኣማኒ ወይ ኣብ ክልቲኡ ኣብ ስራሕ ናይ ቦታ ክዋፈር እንከሎ ካብ ክልቲኡ ቦታ ኣብ ሓዲኡ ቦታ ጥራሕ እዩ ክርከብ ወይ ኣስራሕ እዩ ወይ ድማ ሰራሕተኛ እዩ በዚ ናይ ቀደም ኣባህላ ድማ ወይ ጎይታ እዩ ወይ ድማ ባርያ እዩ እዚ መጽሓፍ ቅዱስና ተጻሒፉ ዘሎ ሓሳብ ኣብ ሓድሽ ኪዳን ኣብ ዝሕና ነንብቦ ፀናሕና ትርጉም ኣቱም ጉዙኣት ዝብል ቃል እዩ ዘሎ ሓቂዶ ኣቱም ጉዙኣት ዝብል ቃል እዩ ኣቱም ጉዙኣት ዝብል ቃል እዞም ኣቦታትና ክትርጉምዎ ከለዉ ለባማት ስለ ዝኾኑ መስተውዓልቲ ስለ ዝኾኑ ሬሌቫንት ዝኾነ ወይ ድማ ንግዜና ዝጠቅም ቃል ስለ ዝኾነ እዮም ጉዙኣት ዝብል ቃል ተጠቂሞም ባሮት ዝብል ቃል እዩ ግን ተቀዳማይ በኽሪ ትርጉሙ ማለት ባሮት ዝብል ቃል እቲ ዱሎይ ዝብል ቃል ናይ ግሪክ እዩ ኣብኡ ተጻሒፉ ዘሎ ማለት ስለዚ ተቃል በቃሉ ባሮት ማለት ሎማዓንቲ ቅድሚ ጉዙኣት ኢልና ምዝራብና ጉዙኣት ማለትም ባሮት ስለ ዝኾነ ባሮት እንታይ ማለት ምዃኖም መጀመርያ ክንዛረብ ኢና ማለት ኣብ መጽሓፍ ቅዱስና ብዛዕባ ባሮት ብዙሕ ግዜ እዩ ዝዛረብ ሓደ ካብቲ ኣብ መጽሓፍ ቅዱስና ባሮት እንረኽበሉ ቦታ ኣብ ብሉይ ኪዳን ብዙሕ ግዜ ባሮት ተጠቂሶም ኣሎ ለዋውያን ይኹኑ ካህናት ይኹኑ ባሮት ክሕዙ ፍቀደሎም ነይሩ ባሮት ኣብ ትሕቲኦም የገልግልዎም ነይሮም ባሮት ክሕዙ ከለዉ ግና ኣብ ግዜ ለዋውያን ወይ ድማ ኣብታ ናይ እስራኤል እግዚኣብሔር ዘቐመጣ ህዝቡ ናይ ባሮት ስርዓትን ኣካይዳን ጽፉፍ እዩ ነይሩ እግዚኣብሔር ኣካይዳ ህዝቢ ብጣዕሚ እዩ እግዚኣብሔር ስርዓት ገይሩ ዝሕዞም ነይሩ ባሮት እቲ ባርያ ጎይቱኡን ተረኣበዲልዎ ንጎይቱኡ ክኸሶ ይኽእል እዩ ነይሩ ከሰማዓሉ ይኽእል እዩ ማለት
እንድሕር ኣሕሚሙሉ እሞ ምናልባት ካብ ዓቕሙን ላዕሊ ተደኣ ኮይኑ እሞ መምለቒ ተደኣ ረኺቡ እሞ ተደኣ መሊቑ ከዓ እግዚኣብሔር ንከምዚኦም ዝበሉ ሓንቲ መህደሚት ከተማ ኣጥሪሎም ነይሩ ማለት እዛ ዝሃደሙላ ከተማ ካብኣ ፈፂሙ ክመልሶም ዝኽእል ሰብ የለን እግዚኣብሔር ንዕቑባ ዝኾኖም ነገር ነዚኦም ከምዚኦም ዓይነት ሰባት ንምንቲ ፕሮቴክት ክገብር እግዚኣብሔር ቁኑዕ ስርዓት ዘቐመጠሎም ሰባት እዮም ዝነበሩ እስራኤላውያን ባሮት ዝገብርዎም ዝነበሩ ሰባት ነቶም ንሶም ዝማረኽዎም ሰባት እዮም ማለት ስለዚ ብሓፂሩ ኣብ እስራኤላውያን ኣህዛብ ባሮት ክኾኑ ከለዉ ናይ ውግእ ምርኮኛታት እዮም ማለት እዩ ፕሪዝነርስ ኦፍ ዎር እዮም በዚ ናይ ሎሚ ኣዘራርባ ማለት ኣብ ውግእ ምስ ከዱ ኣብ ውግእ ስዒሮም ነቶም ኣብኡ ስዒሮም ዘምፅዎም ህዝቢ እቲ ናይ ሽዑ ዝነበረ ዘመን ምቕታል ስለ ዝነበረ እቲ ካብ ምቕታል ዝተረፈ ካብ ሴፍ ዘፍለጠ እንታይ ይኸውን ነይሩ ባርያ ይኸውን ነይሩ ማለት ግን ብጀካቶም ኣህዛብ እቶም ህዝብታት ከማን ከይተረፉ እቶም ኣባላት ናይ እስራኤል ከይተረፉ ባሮት ይኾኑ ነይሮምን ባሮት ክኾኑ ከለዎ ግን ምናልባት ብዕዳን ተተዳኣ ተሓሒዞም ካብ ዓቕሞም ንላዕሊ ምኽፋል ተዳኣ ሲኢኖሞ ባሮት ይኾኑ ነይሮም እዮም እዛ መጽሓፍ ቅዱስና አንቢብና ያለና ሓቂዶ ታሰይቲ ነቢ ነቲ ነቢ እንታይ ኢላቶ ኣነ በቃ ዝኽፈል የብለይን ሕጂ እምበኣር እንድሕሪ እዚ ዘይቲ እንድሕሪ ሶሉሽን ተዘየምፂኻለያ ምሾ ዘይቲ እኳ ይነበረትን እታ ሕቶኣ ሶሉሽን ተዘየምፂኻለይ ደቀይታ ክኾኑ እዮም ባሮት ክኾኑ እዮም ኢላ ምክንያቱ ዕዳን ተዘይከፊልካ ባርያ ናይ ምዃን ተኽእሎ ስለ ዝነበረ እዚ ኸማን ምስ ናይ ብዙሕ ፍትሒኡ ማለት ንምንታይ እየ ብዛዕባ ዝዛረብ ዘለኹ መሲኩም ኣብ ብሉይ ኪዳን ሓደ ስርዓት ባሮት ነይሩ እዩ ማለት እዚ መልእኽቲ ጳውሎስ ናብ ሰብ ኤፌሶን ተጻሒፍሎም ዘሎ ዘመን ግን ኣብ ዘመን መጽሓፍ ቅዱስ ናይ ብሉይ ኪዳን ኣይኮነን ኣብ ናይ እስራኤል ግዝኣት ኣይኮነን ኣብ ናይ መን ግዝኣት እዩ ነይሩ መሲልኩም ኣብ ናይ ሮማ ግዝኣት እዩ ነይሩ ኣብ ቀዳማይ ክፍለ ዘመን እዩ ነይሩ ሮማውያን ኣይሰርሑን እዮም ነይሮም they don't work እንታይ እዩ ዝበሃል መሲልኩም ብዛዕባ ሮማውያን ክዛረቡ ከሎ ሓደ ሮማዊ ተደኣ ኮይኑ a Roman citizen is a princess of the world is ዝበሃል ኣይሰርሕን ፈፂሙ ይሰርሕን ኩሉ ነገሩ ብመን ዝግበር ብባሮት እዩ ዝግበር ኣብ ማሕረስ ዕንጨይቲ ምፍላጥ ጥራይ ኣይኮነን ሓኪም ወላ እንተኾነ ብባርያ እዩ ዝግበር ናቱ ኸይዶም ዝማረኽዎም ዘበሉ ህዝቢ ባሮት ዝገብርዎም ህዝቢ ኩሉ ዓይነት ህዝቢ ስለ ዝኾኑ ማለት ኩሉ ዓይነት ሞያ ዘለዎም ሰባት ስለ ዝነበሩ ማለት ስለዚ ኣብ ግዜ ሮማ ኣብዚ ሕጂ ዝመልእኽቲ ዝፀሓፈሉ ዘሎ እዋን ልዕሊ 600 ልዕሊ 60 ሚልዮን ባሮት ነይሮም ልዕሊ 60 ሚልዮን ባሮት ነይሮም ይበሃል ኣብቲ ሽዑ ዝነበረ ግዝኣት ሮማ ማለት ኩሉ ዓይነት ጥበብ ዝነበሮም ገሊኦም ድማ ኣብ ማሕረስ ጥራይ ዝሰርሑ ብጉልበቶምን ብግዚኦም ጥራይ ዝግዝኡ ገሊኦም ድማ ፍልጠቶምን በእምሮኦምን ዝግዝኡ at the end of the day ግን ወናይ ሓንቲ ናይ ርእሶም ነገር መሰል ዘይብሎም ባሮት ነይሮም ማለት ነዚ ኮንቴክስት ጽቡቕ ጌርና ምእንቲ ክርድኦ ስለ ዘለኹ እየ ንድሕሪት መኻድ ዘለየኒ ሓደ ነገር ክነረኩም መቸም ኩላትና ኣሪስቶትል ዝበሃል ሰብኣይ ንፈልጦ ኢና ምሾ እንተ ብገረ እንተ ብወረ ሰሚዕና ኣለና ኣሪስቶትል ኣብቲ ዘመን እቲ ዝነበረ ፈላስፋ እዩ ብዛዕባ ባሮት ክዛረብ ከሎ እንታይ ኢሉ ተዛሪቡ መሲልኩም ባሮት ኢሎም ክገልጾም ከሎ ህያውያን መሳርሒ እዮም ኢሎም ኢን ሾርት እንታይ ማለት እዩ መሲልኩም ልክዕ ከንፋስ እዮም እንታይ ፍልልዮም ካብ ፋስን ባርያ እንታይ ይፈላለዮም ባርያን ቃሳቀስ እዩ ህያው እዩ ማለት ፋስ ግን ፋስ እዩ ማለት እሳ ጥራሕ ፍልልዮም ኢሉ ገሊጾ ኣሪስቶትል እዚ ብገጅፍ ዝጽሓፍ ሽሙ ኣብ ናይ ሳይንስ መጽሓፍና ማለት እዩ ካልእ ፈላስፋ ቫሮ ኣብቲ ሽዑ ዝነበረ ፈላስፋ ክዛረብ ከሎ ከምዚ ኢሉ ተዛሪቡ ናይ ሕርሻ መሳርሒ ኣብ ሰለስተ ይኽፈሉ ኢሉ ናይ ሕርሻ መሳርሒ ቱልስ ናውቲ ሕርሻ ማለት ናውቲ ሕርሻ ሰለስተ እዮም ኢሎም እቶም ቀዳማይ እንታይ ይበሃሉ the articulate ይበሃሉ ማለት the articulate እንታይ ማለት እዮም እዚኦም ርእሶም ክገልጹ ዝኽእሉ ማለት እዚኦም ባሮት ምዃኖም እዩ እቶም ካልኦት ድማ the inarticulate ይበሃሉ ማለት እዚኣቶም ድማ ርእሶም ክገልጹ ዘይክእሉ እንታይ ምዃኖም እዮም በቕሊ እንስሳታት ምዃኖም እዮም እቶም መጨረሻ ዝሰርዖም ካልኦት መሳርሒታት ሕርሻ እንታይ እዮም the mute ይብሎም ማለት ወይ ድማ እቶም ዓባሳት ይብሎም ማለት እዚኦም ከዓ እንታይ እዮም እንበዓል ፋስን ማርቴሎን እዮም ማለት እዚ ናይ ሕርሻ መሳርሒ ምጻለይ ተዳኢልካሲ ካበየኖም ከምጻልካ ኢልካስ ተሓትት ማለት ባርያ ዲ ከምጻልካ ማርቴሎሲ ሓደ ዓይነት ስታተስ ኣብ ዝነበሮ ግዜ ኢና ንዛረብ ዘለና ነቲ ዘመኑ ተፈሊጥናዮ እዚ ጽሑፍ ብዛዕባ መን ዝዛረብ ከም ዘሎ ክንፈልጥ ኣዝዩ ኣገዳሲ ናይ መጨረሻ ከነግረኩም ካልእ ሳልሳይ ፈላስፋ ካቶ ዝበሃል ፈላስፋ ክዛረብ ከሎ ከምዚ ኢሉ
باريخان تحميمو ويدما أنت أريجو كم توم كالوت باروت راشن دحري معريوم أما قيل كايو قنطوتيو يلو تحيفو مال قنطوتيو مالتي extravaganza مالتي كم نبور نلعلي بقى ما تجيب كايوسي you can't يوان باريات أريجو تحت جبرو يلو شعو خص كله throw him away let him starve to death يزول مال الله خنوم سال بار ناو نتزمن صبو غيرنا نفلطو مال ازي كمزي ابز تبهللو زمن نتصحف حجي خم بوي مال okay now listen to me very carefully ጳውሎስ ነዞም ከምዚኦም ዓይነት ባሮት ኣብዝ ከምዚ ዓይነት ብሩታል ዝኾነ ዘመን ዝነበሩ ባሮት አንስቲ ይኹኑን ሰቡት እተን ሚስትረስናተን ነተን አንስተን ድላይን ክገብረን ንኽእላይን ክምንጭተን ንኽእላ ክበሳብስን ንኽእላ ክሓርደን ንኽእላ ክትቀትለን ከማ ትኽእላ by the way ኣብቲ ዘመንቲ ኖንዶን ባሪኻ ንሰበይትኻን ንውሉድካን ከማን ቀቲልካዮም ንምንታይ ቀቲልካዮም ዝብለካ ወላ ሓደ የለን you know that right ኣብቲ ዘመንቲ ሰብኣይ እዩ the utmost figure ናይ ምድሪ ዝነበረ ማለት ስለዚ በቀዳይ ተቀስኮ ነበር ሰብኣይ ነንስትኹም ኣፍቅሩ ከመይ ጌርኩም ከም ትርእሱ በጃ ማሕበሩ ዘሕለፈ ክብሎም ከሎ ነዚኦም ሰባት ይቆሙ ዝብሎም ዘሎ ጳውሎስ አሎ ሆኖም ሳይ ነዚኦም ከምዚኦም ሰባት ነንስቶም ሲ ቁርጽ አቢሎም ክድርቢውን ዝኽእሉ ሰባት ሲ ርእሱ በጃ ከም ዝሃበ ጌርኩም ኣፍቅሩውን ዝብሎ ስለዚ ኮንቴክስት ተረዲኡካ you'll understand the difficulty ማለት ትኽደት ናይ ተቃል ይርዳእካ እዩ ማለት ስለዚህ ጳውሎስ ነዚኦም ታይልዎም ለዞም ባሮት ተመሪሰተን ሐሳብ ከምብባይ አቱም ግዙአት ነቶም በስጋ ጎይተትኩም በፍርሃትን መንቅጥቃጥን በገርህነት ልብኹም ከም ንክርስቶስ ጌርኩም ተአዘዙም ከም ግዙአት ክርስቶስ ኮይንኩም ነትፈቃድ አምላክ ካብ ልቢ እትገብርዎ ደአምበር ንሰባህ ከም ትብሉ በገጽረ አይኮነን ንሰብ ዘይኮነስ ከም ንጎይታ ጌርኩም ፍታው ተገዙ ባሪያ ሆነ ጨዋ ሆነ ነፍስ ወከፍ ሰናይ ዝገበረ ካብ ጎይታ ከም ዝቅበሎ ፍለጥ 4 ነጥብ ኢሉ ምዕራፍ ፍቅድ 9 ንጎይቶት ተዛሪቡ ጎይቶት ካ ከነግረኩም ሕጅ በተሓደ ነፍስኩም አቀምጥዋ ማለት ጎይታ ኸአ ነዚ ባሪያው ከምዚ ዓይነት ፕሪንሲፕል እዩ ዝነብር ማለት ከምዚ ዝነብር ኮሎሲ ታይሎ አቱም ጎይተት ከምኡ ግበርሎም ከመይ ከምዛ ቀዲመ ዝበልኩዎ ማለት it's amazing ንባሪያኻ ከምዚ ጌርካ ተኻናኾኖ ኢሉ ጳውሎስ ክጽሕፍ ከሎ ክሳዕ ክንደይ ሬዚስታንስ ከም ዘምጽእ ኣብቲ ዘመንቲ ክርዳኣና ይኽእል እዩ ማለት እምበር ቅዱሳን ኣሕዋተይ ሎማዓንቲ እዚ ሓሳብ እዚ ጳውሎስ ነዚኣቶም ነዞም ባሮት እዚኣቶምን ነዞም ጎይቶት እዚኣቶምን ክሳዕ ክንደዚ ብትብዓት ካብ ጽሓፈሎም ነዞም ንሕና ካብ ባርነት ዘለዎ ዘመን ኣዚና ርሒቕና ዘለና ኣብ ዘመን እዚ ንነብር ዘለና ህዝቢ ምኹ ኣብ ዘመን እዚ ኻ ቁሩብ ዝሓሸ ማለት እንተ ድሕር ናይ ብሓቂ ነዚ ዳይሬክት አውዲየንስ ዝዛረባለሁ ኮይነ ድማ ንሕና መቸም ኣብ ስራሕ ክንወፍር ከለና እዚ ንሕና እንሰርሓሉ ዘለና ስራሕ ኩሉ ዓይነት ናይ ኤምፕሎይመንት ራይትስ ዘሎ ስፍራ እዩ ሓቂ ዶ know your rights ይዝበሃለሉ ሓቂ መሰልካ ሁሉ ሰዓት ክንደይ ተኣቱ ሰዓት 8 ወይ 9 ሓሙሽተ ክትኮን ኮላ ወላ ሓንቲ ገብና ተሰሪሕካ ምስ ሓሙሽተ ሰዓትን ፈርዓን ትኽፈል እንዳተባሃልካ ብብዙሕ ምክንኻን እትነብር እንድሕር ኣለኻ ኮይንካ እዚ ቃል እዚ ንዓና ኣጸቢቑ ሬሌቫንት እዩ ሓቂ ዶ ነታ ነቕጣኣ ከማን ከይተረፈት ንዓና ሞር ሬሌቫንት እዩ ማለት ሓቂ ዶ ስለዚ ኣዝዩ ኣገዳሲ እዩ ማለት እዩ wherever we are ንሰብ ቆፂርና ዲና ነስርሕ ዘለና ወይስ ንሕና ተቆፂርና ኢና ነስርሕ ዘለና እዚ ቃል እዚ ብጣዕሚ ከገድሰና ናይ ብመንፈስ ዝተመልአ ዝትመላለስ ኣማኒ መግለጺ ኸኣ እዩ ማለት ጎይታ ይባርኩም ስለዚህ እምበር መጀመሪያ እንታይና ክርኢ መሲልኩም ኣብዚ ቃል ሂደት ቃላት ፈሊና ክርኢና እሞ ናብቲ ናይ መዛዘመ ሓሳብና ክንከይድና መጀመሪያ ጳውሎስ ክዛረብ ከሎ ከም እንታይ ኢሎም መሲልኩም አንቱም ባሮት ኢሉ ነቶም ብስጋ ጎይተትኩም መጀመሪያ ኣብዚ ቃል እዚ ኣጥራይ ክንጸንሕ ንመን ነቶም ብስጋ ጎይተትኩም ክብል ከሎ ሓደ መልእኽቲ ከተሓላልፍ ስለ ዝደለዩ ምክንያቱ እዚኦም ጎይተትኩም እዚኣቶም ናይ ምንታይ ጎይተትኩም እዮም ናይ ስጋ ጎይተትኩም እዮም ካልእ ሓሳብ ስለ ዘሎ እዩ ናይ ስጋ ጎይተትኩም እዩ ዝብሎም ዘሎ ማለት ካልእ ኣምር ኣሎ ሕጂ እዞም ባሮት እዚኣቶም ቅድሚ ሕጂ ጎይታ ኢየሱስ ክርስቶስ ቅድሚ ምፍላጦም
ፈጺሙ ኣብ ኣእምሮኦም ዘይነበረ ሓሲቦሞ ዘይፈልጡ ኣብ ልቦም ከዓ ፈጺሙ ዘይተዘንተወሎም ሓድሽ ምኽሪ እዩ ዝነግሮም ዘሎ ማለት እዚ ከዓ ቀዲሙ ነጊርዎም እዚኦም ብስጋ እዮም ጎይተትኩም ኣብ መንፈስኩም ግና ንስኹም እንታይ ኢኹም ሓራ ኢኹም እዩ ዝብሎም ዘሎ ማለት ሓራ ኢኹም ስለዚ ነዞም ናይ ስጋ ጎይተትኩም ኢሉ ክገልጸሎም ከሎ መጀመርያ ሂዝ ኤክስፕሌኒንግ ኢት ማለት ስለዚ እንታይ ነዞም እንታይ ይሰምዕ ዘሎ ማለት እዩ እዚ ባርያ ዝብል ቃል ጎይታ ዝብል ቃል ኩሉ ምድራዊ ሓሳብ እዩ ኣብ ምድሪ ዝውዳእ መወዳእታ ዘለዎ ነገር እዩ ማለት ንሰማይ ፈጺሙ ዘይቅጽል ነገር እዩ ማለት ንሰማይ ጥራይ ዘይቅጽል ጥራይ ዘይኮነ ኣብ ምድሪ ከማን ኪኖ እዚ ስጋ ዘይሓልፍ ነገር እዩ ምክንያቱ ሰብ ካልእ መንነት እንኮላይ ስለ ዘለዎ እዩ ማለት መንፈሳዊ መንነት ስለ ዘለዎ እዩ ማለት ስለዚ ጳውሎስ ንዕኡ እዩ ዘረጋግጸሎም ዘሎ ካልእ መንነት ዘለኩም ሓደሽቲ ፍጥረት ኢኹም ኢሎም ከምኡ ይበሎም እንዲሁ ምዕራፍ 3 ከንብብ ከለና እንታይ ድና ኢልና ነዞም ኣሕዛብ ንዓኻትኩም ኣሕዛብ ነዞም ካልኦትካ ኣይሁድ ነቶም ቀረባ ዝነበሩ ዝመስሎም ግና ከምዚ ኣምላኽ ዘይተራኸቡ ዝነበሩ ንስኻትኩም ከዓ ርሑቋት ዝነበርኩም ነዞም ክልተ ኣምፂኡሲ ካብዚኣቶም ስንታይ ፈጢሩ እዩ ዝብለና ሓድሽ ሰብ ፈጢሩ ሓድሽ ሰብ ኣይሁዳዊ የለ ፀራኣዊ የለ ሓድሽ ሰብ ብክርስቶስ ዝኾነ ሰብ ተፈጢሩ ማለት ስለዚ it's a beginning ማለት it's a new thing ማንም እኳ ብክርስቶስ ተዳሃልዩስ ንሱ እንታይ እዩ ሓድሽ ፍጥረት እዩ ይዝብሎም ዘሎ ማለት ባርያ ኮንካ ተፈጢርካ ተዳኣ ነርካ ዶሚ ደጊም እንታይ ኮንካ ባርያ ኣይኮንካን ብደገ ባርያ ክትኮን ትኽእል ኢኻ ነዚ ስታተስ ኮዚ ኣይተቐየረን ክኾን ይኽእል እዩ ዝውዳእሉ መዓልቲ ኣሎ ብውሽጥኻ ግን ኦልሬዲ ሓራ ዝወፃኻ ኢኻ ሓራ ጥራይ ኮንካን ወፂኻ ከማን ኣምላኽ እንታይ እዩ ጌርካ ውሉድ እዩ ጌርካ this is amazing ውሉድ እዩ ጌርካ እዚ ውሉድ ዝብል ቃል ንዓና ወላ ሓንቲ ይኾነ ንባርያ ግን it means a lot ባርያን ውሉድን ፍልል ያለዎም በበይኖም እዮም ውሉድ ኢኻ ኢሎም ናይ መን ውሉድ ናይ ኣምላኽ ውሉድ ናይቲ ገዛእ ኩሉ ዝኾነ ኣምላኽ ውሉድ ኢኻ ኢሎም ምእንቲ ክርድኦም ከዓ ኢሎም ንኣምላኽ እንታይ እዩ ኢኻ ወራሲ እዩ ንክርስቶስ ከ ባርያ ብዛዕባ ምውራስ ዝበሃል ነገር ወላ ሓንቲ የብሉን ምውራስ ንባርያ ጓና ቋንቋ እዩ ባርያ ኣይወርስን ዝወርሶ ነገር ከምታ ዝበልኩኹም እዩ ትውዳእ ኣብ መጨረሻ ስራሕ ጥራሕ እዩ ዝወርስ መከራ እዩ ዝወርስ ዘውርሶ እንተሎ ከዓ ንሱ ጥራሕ እዩ ማለት ነዚኣቶም ግን he's giving them a new beginning ካልእ መንፈስ እዩ ዝነግሮም ዘሎ ማለት that's why you ጳውሎስ ነዚ መልእኽቲ እዚ ብትብዓት ክዛረቦ ዘኽኣሎ ማለት ኣብ ቆሮንቶስ ምዕራፍ 12 ቀዳማይ ቆሮንቶስ 12:13 ከምዚ ይብለና ኣይሁድ ወይስ ጥርኣውያን ባሮት ወይስ ጨዋታት እንተኾንና ንሕና ኩላትና እንታይና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰቴና እዚ ክንዲዛ ኣድጊ ዝኾን ኣሚን ክንዲዛ ግዛዕ ዝኾን ግራት ዝውንን ጎይታኻን ንስኻ ብሓንቲ ንእሽተይ ፀባብ ኮይንካ ከም ከልቢ ርፍራፍ ዝድርበይልካ ባርያን ካብ ሓደ መንፈስ ኢኹም ሰቲኹም ደጊም ኣብ ውሽጥኻ ዘሎ ነገር እንታይ ግበሮ እንደገና ኣተንሳኣዮ እዩ ዝብሎም ዘሎ ጳውሎስ ማለት ካብ ስጋ ዝሓለፈ ነገር ካልእ ህይወት ኣሎ እዩ ገላትያ 3:27 ብክርስቶስ ተጠመቕኩም ዘበልኩም ንክርስቶስ ለበስኩምዎ እሞ ብእምነት ብኢየሱስ ክርስቶስ ኩላትኩም ውሉድ ኣምላኽ ኢኹም ኩላትኩም ብክርስቶስ ኢየሱስ ሓደ ኢኹም እሞ በዚ ኣይሁዳዊ ወይስ ጥርኣዊ የልቦን በዚ ባርያ ወይስ ጭዋ የልቦን በዚ ተባዕታይ ወይስ ኣንስታይ የልቦን ናይ ክርስቶስ ካብ ኮንኩም ደጊም ዘርኢ አብርሃም ኢኹም ከምቲ ተስፋውን እንታይ ኢኹም ወረስቲ ኢኹም this is amazing wow music to their ears ማለት እዩ ማለት ምጆ ኣነ ወራሲ ዝውረስ ኣለኒ ምዃነ የመን ወራሲ ናይቲ ሰማይን ምድርን ዝፈጠረ ዘገርም ኣምላኽ ሙሕጂ ሕጂኻ ክጅምር ከሎ እንታይ ኢሎም ኣብ ሰማያት ብክርስቶስ ኢየሱስ ተገበረና ኣቐመጠና ዝበሎም ህዝቢኦም እዚኦም ማለት ስለዚ ዝሓቂ እዚዩ እንደገና እንታይ ዝገብረሎም ዘሎ ዝስርተሎም ዘሎ ማለት እዩ ጎይታ ይባረክ ሽዑ እንታይ ኢሎም መሲልኩም ካልእቲ ቃል ፈንቲትና ክንሪያ ዘድለና ማለት ብፍርሃትን ምንቅጥቃጥን ትብል ቃል ኣላ ማለት ስለዚኦም ባሮት እዚኣቶም ከምዚ ዓይነት ሓርነት ክነግሮም ፀኒሑስ መሊሱኻ እንታይ ይብሎም ኣሎ ብፍርሃትን ብምንቅጥቃጥን ነቶም ጎይቶትኩም እንታይ ግበርዎ ተገዝእዎም ፍርሃትን ምንቅጥቃጥን ዝብል ቃል
كبر زبالة قالي كبيد قالي أما صحاف قدسنا على 10 تجزئة تتقيسون نرخبه إذا فرحتن من قطقاتن زبل قال مال باولوس نبعلو تتقيموا له نسب قرنطوس كزارب كله 50 لهم باولوس أبسب قرنطوس أنا أما أخلكم بدخامن بفرحتن ببزح من بدبادن إيه أما أكلكم زنبر كويلو مال انتهي مالو تي باولوس نسب قرنطوس يفرحهم نيرو مالدي كم دس معنا سب قرنطوس من البات كي لعلو دي فرحوا دوموزو خي قارصلو دي فرحوا باولوس نسب قرنطوس يخفلون يرمى مش لا سب قرنطوس أكفلون فهم زي كفلون نسون there is nothing to be feared about الله هنوم فرحانت هاب سب قرنطوس زفرحوسي ولا حنتي هذه إلا باولوس بجزء إدو إن عايز لا محبر نساني رمان ثم قالوا تقابلوا خال سفليبي قاتل فرحوسي أتليس بزنا يلوم زمان كيرون خلينا عاد ماسي بملأت جيرون مو شتات سردو بروحات محبر سردنا بروما سب قرنطوس كنا فقات يمنيرو هابتامات كنا سومال he was so determined to do that مو باولوس تايز فرح نيرو تدعيلنا باولوس قال نجار يسفرح نيرو I will tell you later إذا قال إذا دقاقمنا أما صحاف قدسنا نرخبوينا فرحات زبحات إذا فرحات من قطقات زبحات نجار كله جزء مسك زياب هير تأساسيرو يزقلته that's why باولوس أبزخ قلته خلو نتوم باروت نتوم قويتاتكم فرهوهم ديخونا زبلهم دلو خو مزبل قال عينا ببنا مشو بفرحاتن من قطقاتن نقويتاتكم تقاززوهم تراي يكون لهم تيدا كم نقويتا غيركم ما أرمني زفرهان زن قطقاتن اتو قويتا ايو مالتي سيز تفرحاتن ات من قطقاتن ديو زخونلو زوهابو زلو ات قويتا اومن قويتاتهم قويتوتومن قويتاناتومن زخونه اب سمايا زلو زل عالماوي قويتا ايو مالتي እሱ ይዝፍራህ እሱ ይዝንቅጥቀጥ ማለት he has a standard ስለዚህ አብዝኾነ ቦታ ነሃሉ አብዝኾነ ዕዮ ነሃሉ እንገብሮ ዘበለ ሁሉ ብገጽ ርአ ኸውን አይግቦን that's why ጳውሎስ ከዛረብ ከሎ ንሰብ ባህ ከም ተብሉ ዘይኮነ ብገጽ ርአ ዘይኮነ ከም ንጎይታ ኮይንኩም ዝብሎም ቃል ተጠቀመሉ ነዚ ቃል እዚ ኣብዘን ክልተ ፍቅድታ ጥራይ ሰለስተ ግዜ ደጊሞል تدقاق مقال كل جزء مستوعلوا أزيو أقداسيو أيكونن حنسا كل تشع سلسة شع تدقيمه ما بزين كل ذي أتكون تقصي سلسة جزء تدقيمه حدا قال it means something we have to focus on that مالتي حكيلو سأنت إزبلهم زلهم مسيلكم كم نقويتا غيركم تجزوهم كم نكريستوس غيركم تعززوهم نسب زي كونس كم نقويتا غيركم بفتاو أنت يقبلوا تجزوا ويبلهم مال بعد حدا نقدر كنستوعل علينا زم سب إفسون زم ناي إفسون باروت حدا نجار كستوعلو يو باولوس دليوم زلوا مال سو أنتي مسيلكم سب ناب قويتا مسمته ناي مني ناي قويتا وانو جيروي ناتو جيروي تريتو جيروي ونينو وي مال جزي وي مال سززجاز أو قويتا زوانو قويتا نزل سبزي بخول لنتنو ونينو وسلا زخانة بفرحاتن بمنقط قاتن برعدن أبقدمي وخمالالس ناي قويتو نجار كمل إيو باولوس زتصوع زلو مال تتصوعيت مبار سماوي تصوعيت دامبر مدراوي تصوعيت أيكونن حالي نجار كنستوعلو زلنا قدسنا حاتي لو ما أنت تملقت يزيو كم سرح ناب سرح نوفرن كلنا أبيت خريستيان بزوج حق زي استرجع ما نجارلو إلها أتقبوني دقيمة هنقرأكم حجي خدق ما مال أبيت خريستيان نتقملو قالات هالو أقلقلتي اللهم لو قالت هذا بالنيرة كندي سوات حاف مبالكم إيركم سك أقلقلتي إيركم حاف أبلو أترداكم هذا تقسيم لو ما عند 5 قراكم كقبر لكم يعني we have to rewrite the history 10 تجدي أقلقلت خبها كله سبعة هاي مالتها هون متحف قدوس نخلاتنا أقلقلت زبلنا مال it matters أبي كنا نقلقليو مال that's why كنت أخوينا مسيلكم زلنا مسيل قابت حزني أزمت أنا هيمانوت حزني تسكمني أزمت أنا حساب تاي مسيلكم كأشن علم زبها أمران حكيت فلتوا يا خمش كأشي علم لو ما عند قربتين قشم أنت 5 سنين شغري عنه الحين ما تقول له خوم ما استسمع خومني بمبالي معه ويتاي بارك الله قصلكم إليه أنت خونجن كأشن علم زبل أمر أوينا قريفنا متينا خوم زبها ليل بس حاف قدوس كلها أنت إنا يزبلنا
ካህናት ኢና ይዝብለና ምሾ እንዲያም ከማን ታይዝብለና መስይኩም ሮያል ፕሪስትሁድ ይዝብለና ሐቂሮ ናይ መንግስቲ ክህነት ይኹም ይዝብለና ሮያሊቲ ከማን አሎ አብርእሲው ማለት አሜን ዶክተር ስለዚህ መጽሐፍ ቅዱስ ታይዝብለና ዘሎ መስይልኩም ካብዚ ቦታ ወጪኻ ናብቲ ስፍራ ስራሕካ መስከድካ እቲ ስፍራ ስራሕካ ካል ቦታ ይኮነን ክልተ መንነት ዝበሃል ነገር የለን ንስኻ ኢኻ በቃ ድሒንካ ኻምሽ በቃ ተወዲያ ናይ ክርስቶስ ኮይንካ ኻምሽ معس كل جزء مال علينا له حال كل جزء that's the message here نحنا ناي قويتا خاب كنا إذا ناي قويتا مخنا إذا أنازي إذا أرنزي فتيمو أبتنا يسرع بوتانا زي الرأي ترى خوينو ناي قويتا مخنا ها we ask we question مال الله هون مثلا محتاج بايزوي كم دقائق من ديزبل انت يزبل نازلون انت اتابعنا باقلايت بودي نو question yourself متحف قدسكم وسلازبل بامنت انت حالكم سي رؤسكم تغبروا فتنو مرمروا سلازبل متحف قدس مال انا يكون كوي باولوس يوم هذي test yourself مال يزبلنا متحف قدس كيدكا اب عالم ابتنا يسرح بوتاخا كافتم علموان فتيمكا زي تعشكو لا زغددكا تداخوينكا دهينكا ديخا تحتت مال الله هونم ساي خاو هات جمري يدلكم دلو الله هونم تملسادو نعا تشك تغبرا شعو ودحين اندي مبار تايدا غوديل نيل كهات قصل مال الله هونم ساي becoming a little bit hard today مال سيزن تايز بزلو قدسان احواتي مصحف قدس كومو يوز لنا زلو مال وفيرنا هنكيدن كلنا وانجيل حزنا انا ناب دغدام نخيد مال برهان حزنا انا ناب قدام نخيد ازج انازي كلاتنا حزنا يو اينا نخيد that's why كم مصحف قدس نفساتكم تايكم زلنا برهان يخم كوزلنا برهان حسكم تخدو ايكونن كوزلنا زل ما سي تحزو برهان الله تسكمو برهان الله مو ايتطفؤو غلا يكونن لنا من يتبرهان نحنا اينا اتبرهان نحنا اينا اتچو مالت نافت نخدو سفرا مساتناسي نحنا مهلاو او نتخونتاتتي كمقرون كصبقون كخل الله مالت اذا حساب زي نباروت كاب تباهللو نزوم بጭቆናን بمجزعتن تتصفጭፎም ዝነብሩ ዘለው ባሮት ካብ ተባሃለሎም ንዓና ግዳ ክንዴናይ ማለት حقيقو ንዓና ግዳ ክንዴናይ ማለት هذا امنا يسرح ቦታና ናይ ወንጌል መልእክተኛታት ኮይና ኣለና ዶ ወንጌል ኮይና ዶለና ንሕና ባዓልና ማለት ክሪና ኸሎ ሰዋሲ ናብ ክርስቶስ ንኽመጹስ ኢደልይዶ ንሕናስ ባዓልና ብርሃን ዲና ገዛ ርእስና እንኮላይ ዳይና እንታይ ዝገበርናልኩም ዝሰበኽናልኩም ተማለዲ አማ ኸልኩም ክንመላለስ ከለናሲ I was the gospel is ብሎም ደሎ ማለት ጳውሎስ አነ ባዓለየ ነረት ወንጌል አምና ይስራሕ ቦታይስ ወንጌል ይማል ሎሚ ተገልቢጡ እንታይ እስኪ ዘፍርሕ ሎም ዘመን ኣብ ቤተ ክርስቲያን ሲ ነይናይ ትረኽቦ ነትኹፉ ትረኽቦ ማለት ሰባት ሲን ገንዘብ ቤተ ክርስቲያን መገባብሮ ረብሓ ክገብሮ ኸሎ ትርኢ ማለት እዚ ሞንታይ ሞ ተገለባቢጡ እኮ አይደለም ተሓዋዊሱ ይኮን هرايدا حنتي نحنا نزاربو زلنا برهاننا ابزي اطراي تبرح حزنا نخيد برهاننا اينا نبزلنا بغمطلش تتصلمات اندحنا نا بيت ክርስቲያን ካቱ ጀሚሩ ግን በጣም ኢና ከንፈርህ ዝግባአና አለርት ክንከውን ዝግባአና ማለት ቅዱሳን አሐቲ አለና ዶ በሐደ ቀድም ግርም እግዚአብሔር ይስተመስገነ ይሁን ስለዚህ ባር نحنا امنا يسرح ቦታና ናይ መኒና ናይ ክርስቶስና ኣብ ማሕበር ድማ ናይ መኒና ናይ ክርስቶስና ኣብ ስራሕ ቦታና እንታይና መንፈሳውያንና ኣብ ዝኻ እንታይና መንፈሳዊና ሁሉ ጊዜና መንፈሳዊ ሁሉ ጊዜና ላይ ጎይታ ሁሉ ጊዜና ለዩ ዲስፕሌይ ንገብሮ ማለት ኮሙ ክንከውን እዩ ዝግባአና በሁሉ ማለት that's why ጳውሎስ አምዕራፍ 4 ጀሚሩ ደጋጊሙ ክዛረበና ኸሎ እቲ አረጊት ሰብኩም ታይግበሩ አንጥትኩም ታይግበሩ ከመልከ አምላክ استገብረ ሐዲስ ሰብ ታይግበሩ ዝተፈጠረ ሐዲስ ሰብ ታይግበሩ ልበስዎ ዝብለና እንደገና ልበስዎ تناي قدم سبكم غدفو كمتا حساب بناي كنتو حسابهم زملالسو انتي تكبروا اي تملالسو حساب بناي كنتو حسابهم زملالسو نسخاتكم قدم مساتاتهم ابز صلمات تاي تكبروا نيركم لكم تنبروا نيركم يهم حجنا بكريستوس يسوس تحاصبكمن تقدسكمن يهم يزلنا حقيقه we are new that's why نزي هوت زنتاي نغبرو نرئيو مالك املاح سز تصاوعيت قليل تصاوعيت ايهون that's why ጳውሎስ ነቲ ተጻዋዕኩም ለጽዋዓ ብቋዓት ኮይንኩም ታይገበሩ ተመላለሱ ዝብለና ማለት አምላክ መስኪን ኢየሱስ ክርስቶስ ጎይታ ስለዚህ ብርሃን ኮይና አለናዱ ነድምቅ አለናዱ
ازي نحنا نجر ابدغ አሎሎ ኣብ ስራሕና ትዝወሓደ ክንኮነሉ ንኽእል እዩ ማለት ተቆጢርና እንተ ደኣ ንሰርሕ ኣለና ኮይና ቶም ጎንና ዘሎ መሳርሕትና ይኹን ቶም ኣሕሉቕትና ነዚ ነገር ዝኽሪእዎ ክእሉ ኣለዎም ማለት ኣምላኽ ዝተመስገነ ይኹን እዚ ቃል እዚ ነዞም ባሮት ብጣዕሚ ከቢድ እዩ ኣሕዋተይ ናብኦም ተተመላሊስና ሓደ ጥቕሲ ካብ ምዕራፍ ሓደ ቀዳማይ ጴጥሮስ ምዕራፍ 2 ፍቅዲ 18 ከምበልኩም ከምዚ ይብል ኣቱም ጉዙኣት ነቶም ዓመፅቲ ከዓ እምበር ነቶም ሕያውትን ልኡማትን ጥራይ ዘይኮኑ ብፍርሃት ዘበለ ንጎይተትኩም ተኣዘዞም ጴጥሮስ ከዓ እንታይ ገይሩ መሲልኩም ሓንቲ ሞር ስቴፕ ወሲኹላ ማለት እንታይ ወሲኹላ ነቶም ዓመፅቲ እንኮላይ ማለት ነቶም ሕያውትን ልኡማትን ጥራይ ዘይኮነ ሕጂ ዓመፅቲ ማለት እንታይ ማለት ይመስልኩም ምናልባት ደሞስኩም ዝኸልኡኹም ገለ ከይኮንሲ ነቶም ኣቢዩዝ ዝገብሩኹም እኳ እዩ ማለት እዩ ምክንያቱ ብዛዕባ ባሮትን ጎይቶትን ስለ ንዛረብ ዘሎና ማለት እዩ ኣምላኽ ምስኪን ስለዚ እዚ ባርያ እዚ ኣብ ከምዚ ዓይነት ዓለም እንዳነበረ ከሎ ገጽ ሰብ እንዳተጸበየ ናይ ጎይትኡ ነገር ክኾነሉ ምናልባት ጎይትኡ እንተፈትዎ ኣብቲ ጎይትኡ ደስ ዘብሎ ጥራይ እንዳተረኸበ ኣብዚ ኣዝዩ ሆስታይል ዝኾነ ኣዝዩ ኣሰካፊ ከቢድ ናብራ እንዳነበረ ከሎ እዩ ከምዚ ዓይነት ቃላት ጳውሎስ ዝህቦ ዘለዎ ማለት እዩ ኣምላኽ ምስኪን ከምዚ ክነሱ እስቲ ጳውሎስ ወሲኹ እንታይ ከም ዝበለ ትፈልጡ ዲኹም ካልኦት ተወሰኽቲ ቃላት ማለት ብገርህነት ልብኹም ዝብል ቃል ተጠቂሙ ማለት ብገርህነት ልብኹም መሊሱኻ እንታይ ኢሎም ካብ ልቢ መሊሱኻ ብፍታው ልቢ ዝብሉ ቃላት ተጠቂሙ ማለት ማሲ ሓንቲ ኣባህላ ክነግረኩም ኣብዚ ብእንግሊሽ ክነግረኩም እዚኣ ፍልጥቲ ባህላ It's not what is expected that gets done but what's inspected ዝባህላ ባህላ ኣሎ ፈልጡ አሪኹም እዚኣ እቲ ተሓምብ ታሽሙ ገይረ ክነግረኩም በቀለለት መረዳእታ እዚኣ ክነግረኩም ማለት ናይ ፅሬት እንድሕር ትሰርሕ ኮይንካስ ተዝሓሸት ቀልጢፍካ ካብታ ስራሕ ትወፃላ መንገዲ ዓይነት እያ ትሕቲ ካርፔት ወሪድካ ዘሎ ዶሮና ምፅራይ ድያ ወይስ እቲ ሓለቓኻ ዝርኤን ነገራት ጥራይ ግብርግር ኣቢልካ መኻድ ማስ ፕራክቲካል ክንገብራ ሓነምፃና ኣባይታ ኢለ እዛ ትምህርቲ ማስ ኣብታ ሽሙ ከይተርፍ ኣብ ቀዳማይ ክፍለ ዘመን ኣብ ናይ ሮሜ ከይተርፍ ሲ ኣብዚ ኸነምፃ ማለት right that's what you do because that's what's inspected ኢኻ ትገብር እምበር what's expected ኣይኮነን ማለት እቲ ዝፅበየካ ዘሎ ይኮንካ እንትገብሮ እቲ ጎይታኻ እንታይ ክትገብር ዝፅበየካ ቸክሊስት ዝሃበየካ ኣይኮንካ እንትገብሮ ፅባሕ ንጎ መፂኡ እንታይ ኣይኖቴን ዝርኤን ኣይኖቴን ቀልጢፈን ዘውፃእኒ ኣይኖቴን ነተን ሰዓታት ቀልጢፈን ዘወዳእኒ ኢኻ ትብል ማለት እዚ እንድሕር ትገብር ኣለኻ መፅሓፍ ቅዱስ እንታይ ዝብል ዘሎ መሲልኩም ንሰብ ባህ ከም እትብሉ ዘይኮነ ብገጽ ርአ ዘይኮነ ንመን ኢልኩም ግበርዎ ንጎይታኹም ኢልኩም ግበርዎ ምክንያቱ ሂዝ ዴር ኣብ ሰማያት ኮይኑ እንታይ ይገብር ኣሎ ይርኢ ኣሎ ድሓርካ እንታይ ክገብረኩም እዩ ሪዋርድ ክበኩም እዩ ምክንያቱ እግዚኣብሔር ሪዋርድ ክገብር ከሎ ድማ ብዘይ ወላ ሓንቲ ተኣሽሙ እዩ ሪዋርድ ዝህብ እዩ ዘሎ ማለት እዚኣ ናይ ፅሬት ንእሽተ ኤግዛምፕል ማለት ቀላል ስለዝኾነት ኢለ እምበር ኣብ ኩሉ ዓይነት መዳይ ናይ ህይወትና ከምዚ ዓይነት ኣካይዳ እያ ትኽተል ዓለም ማለት እዩ ዓለም ከምዚ እያ ትኸይድ this is how the world goes ኣብ ስራሕካ ከምኡ ኢኻ ኣብ ስራሕ ዓለም እየ ዘለኹ ቁርብተይ ድማ ኣነ ናይ ማኔጅመንት ፖዚሽንካ ኣለኹ ሰባት ናቶም ቢሄቪየር ጽቡቕ ገይረ ዝፈልጦ መዓስ እንታይ ይገብሩ ጽቡቕ ገይረ ዝፈልጥ ማለት they do weird stuff ማለት ክራዩ ከሎ ዘይገብርዎ ነገር የለን ወረት ማለስኻ ስራሕካዮ ወዲእካዮ ገለ መለሲ ነታ ናይ መጨረሻ ኔሩ እንተዳ ኮይኑ ጥራይ ከማን ገይሩ ከማን እንደይኾነስ ኔሩ ተዳ ኮይኑ ፍታ ናይ መጨረሻ ከም ገለኻ ርብዓ እንድሕር ተረዲኣቶ ተሓሳብሲ ንሱ we have done this አይሉ አይሆነን ጽሕፍ እንታይ ይብል I have done this ብል ማለት አንተ ዶምበር ከመንጎ አይን አመንጎን ዊን ዘሎ ዲፈረንስ ርዶ እዩ ዝብል ክሳዕ ዝብል እዩ ዘጨንቀኒ ማለት አበይ ኮይን ካዳ አስኻዳ ጌርካዮ ማዓስ ጌርካዮ ማለት ስለዚህ it's a battlefield ኣብ ግዳም ክንወጽ ኸለና because you want to see ስኻኽ ትብሎ ለለኻ ምክንያቱ እንታይ ክትከውን ስለዘለኻዩ ትራእይ ስለዘለኻ ምክንያቱ ትራእይ ቶም ጎይቶት ከዓ ከምኡ ስለዝገብሩ እዮም ባይ ዘ ወይ ሓቂ ክነግረኩም እቶም ጎይቶት ከማን ነዚ ከምዚ ነገር የተባብዕዮም ገሊኦም ጎይቶት ሕሹኽ ዝብሉ ጎይቶት ኣለዉ ማለት ሕሹኽ ዝብሉ ማለት ንሓደ ሰራሕተኛ ኸይዶም ረኽቦ ኢንሳይደር ኢንፎርሜሽን ከም ዘምፃሎም
ዝገብርዎ ማለት ስለዚ እንድሕር ከማ ዓይነት ሞገስ ረኺብካ ነዚኣ ጥራሕ ያስራሕካ ማለት ተወዲያ this is what's inspected ዚኣታ ተገድስ ካልእ ሁሉ ተሳጥሖ ማለት ነቶም ብጾትካ ድማ እንታ ክትገብር ትጅምር ክትዋቃዕ ትጅምር ከምቲ ጎይታ ዝበሎ ማለት ከምዚኦም ዓይነት ብዙሓት እዮም እቲ ኮርፖሬት ወርልድ ብጣዕሚ ዘገርም ዘሰንብድ እዩ መጽሐፍ ቅዱስ ግን እንታይ እዩ ዝብለና መሲልኩም ቅዱሳን ኣሕዋተይ we have to be the light እዩ ዝብለና ዘሎ ኣምላኽ መስገን ነዞም ባሮትኩም ካበሎም ንዓና ግዳ ክንደና ካብ ልቢ ግበርዎ ብሲንሲሪቲ ግበርዎ ባይ ዘ ወይ እዚኣ ብግሩህ ልቢ ግበርዎ ትብል ቃል እንታይ ማለት ምዃና ከነግረኩም ዶ out of sincerity atብል sincerity ኣምታይ ተጻሒፋላ መስይኩም ምን ትኽትርዳአና ምዕራፍ 12 ሮሜ እንታይ ኢሉ ጽሒፍሎ ጳውሎስ ዝህብ እንታይ ግበር ብግሩህ ልቢ ሃብ ማለት ያ መስይኩም ካብ ሲንሲር ዝኾነ ዓመጽ ዘይብሉ ከምዚኣ ደኾን ክረክብ ብዝብል ዘይኮነሲ እንታይ አትፈጥ ሲንሲር ዝኾነ ሃርት እንታይ ዝፈጥር መስልኩም ጀነረሲቲ ይፈጥር ለጋስነት ይፈጥር ጉሩህ ልቢ ለጋስ ልቢ ወይ ድማ ጉሩህ ልቢ ለጋሳት ኣዳው እዩ ዝፈጥር ማለት ኣብ ልቢ እንድሕሪ ተሓናኺሉ ኸዓ ኣብ ግዳምታይ ኣብ ኢድ እንታይ ይኸውን ይጭበጥ ይስሕብ ማለት ስለዚ ኣብ ልቢ ዘሎ ትሕቶ እዩ ዝብሎም ዘሎ ዛስዋይ ጳውሎስ ካብ ንጹህ ልቢ ብፍታው ልቢ ግበርዎ ዝብሎም ዘሎ ማለት እምበኣር አገልግሎትኩም ነቶም ጎይተትኩም ይዝብሎም ዘሎ ጳውሎስ አገልግሎትኩም ነቶም ጎይተትኩም ናይ ግዳም ኣይኮነን ምክንያቱ ቶም ዚኦም ናይ ምድሪ ጎይተትኩም ናይ ግዳም ጥራሕዮም ናይ መሬት ጥራሕዮም ሕጂ ምስዳሓንኩም ካልእ ጎይታ ኣለኩም ዝዕዘብ ጎይታ ኣለኩም እዚ ዝዕዘብ ጎይታ እዚ ክልተ ነገር ፍልል ያለው ኻባታቶም ካብዞም ናይ ምድሪ ጎይተትኩም እንታይ ፍልል እዩ መሲልኩም መጀመርያ ሓራ እዩ ዘውጻኩም ብሓርነት እዩ ዝጅምር ሓራ ውፅዩ ስርሑ ዝብለኩም ዘሎ ማለት ካልኣይ ድማ ነቲ ዝገበርኩሞ ኩላ ኡሪ ቁፅር ኣቢሉ እንታይ ዝገብር እዩ ዓስቢ ዝህብ እዩ ማለት ኣሜን ዶክሰም ህዚ ሎም ማዓንቲ ክነግረኩም ናይ ስራሕ ቦታ መንፈሳዊ እዩ ደግማሉ ናይ ስራሕ ቦታ ቤተ ክርስቲያን እዩ ኩስኸላ ካልእቲ ኣለኹም ለምሳ you are in church ኣብ ቤተ ክርስቲያን ወፊርኩም ኢኹም ዘለኹም ማለት ክትሰሩ ከለኹም ጽባሕ ንጎ ማሺ እዚ ሜንታል እዚ ተተይ ተረዲኡና ኣሕዋተይ ቅዱሳት ኣመንቲ ኣይንኾንና ማለት ጃኬትና እንዳው ጻና ኣይነብርኒና ማለት እቲ ኣረጊት ሰብ ቀንጥጡም ሓድሽ ሰብ ልበሱ ተተጻሒፉሲ ሶኒ ኣይትለብሶን ኢኻ impossible ኣሜሪካ ሶኒ ትለብሶ ሰንበትካ ቅዱስ ትኸውንሲ ኣይትኸውንያ ምሽ ነጊረኩም ነይረ ናይቶም ሰብኣይን ሰበይትን ኣብ ገዛኻ መሪር ኣብ ቤት ከኣኒ ኣብ ቸርች ከኣኒ ጥዑም ቅዱስ ሰብ ተደኣ ኮይንካ እታ ሰበይቲ ዝገበረቶ ነጊራ ኮይናሽ ዓራቶም ናብ ቸርች ኣምጽያቶ ማለት ኣብዚኣ በቃ ሓዳር ጥዕምቲ ገሌና ማለት ኣብቲ ኣገዛ ትትረፈኒ ሓዳር ኣይዋፀኒ ምሳኻ ገሌና it's impossible ምሳኻ ምንባር ኣይከውን same story ኣብ ስራሕ ክሪኢኹም ከለውሲ they love you ማለት ደስ ብሎም ዶ ሽታ ክርስቶስ ዲኹም ቶም ኣሕልቕትኩም ስናዕኹም ሪኦምሲ ከመይ በኣንስ ምስክርነት ክበኩም ገለና ኣሹ ደለይ ነይረ ግን ቁርብተይ ከይ ዝዓርእሰይ ምዝራብ ከይኾነኒ ክሰግር ማለት እምበር this is what we should be doing ኣብ ስራሕና ማለት ሓንቲ ናይ መጨረሻ እዚኣ ክነግረኩም እንቲ እዚኣ ተደፊአ ስለዝኾንኩ ማለት I have to tell you this ምክንያቱ ኣብ ስራሕ ከለኹ ሓደ ነይሩ ብጣዕሚ መዕገርገር ይወዲ ማለት ሕጂ ተሓለቓይ ሰለስተ ግዜ ንክሰጎይሉ ፀውዑ ሕጂ በታ ዝነበረትን ፖዚሽን ድማ ይፅዋዕ ነይረ ማለት ቅድሚታ ፋይናል ኮል ምግባሩስ ይፅዋዕኒ ማለት ፀውዒኒ ሽዑ this is final it's done he has to go ገሌልንስ no بخمسة خنفتنينا قالينا سالسايدنا قال بتحنا عادي رابعتي مستوعاني أنا مثل زمررتني معتي وديسي يا let him go قال لي really قال لي نسخاس يخيد الكا قال لي معتي أبكر ما عمله هذا جانا وا هي قال لي حسيبه أنت هي قال مني معناته كل التخلوات سبات ثلاثة سبات بتحنا لنا بتاع وانتي عمادي نسخ سقوم زي حسبه أنا I have to stay with them إلى أني حمادي مسؤوم I have to give them some تعشموا إلى مال حجي this is the point ماشي ما سرح أول تدور حرح يريدو نكرستوس نجارسي يريدو أبا خيا تمستير مال نأملاح نجارسي يريدو مال إذا لي ودو نتأبا خازن لو أملاح كم زد لي و يخوندو أكيد خاي إذا لي ودو نتنسخات خيرو نبرة حتى خافتنو خالوس do you show them Christ اتسخاذ لك نجار تتبقينا كريستوس تريوم دو أي تريوم نياتو أبزا مدر النبرة زلنا حامتات حيدتين أحواتي أملاح بتنا النبرة النبرة إيو كوت صباح نقول أملاح نفع باريا قبل النامات
trust me بالزمرنا أطرح يمسلكم كم تزخون دامو أبزياد يتوت سبات هاللهم شو زي سبكو مو يلن reward مالتكم أخي لكم مالتكم I'm sorry بحقي نحن بزي أطرح خوينا أبزي أخماني توم أبزي أنا مت أخمان سي دوم جينا أنا مت علينا أقل تفهم زموت له توم أقل تفهم زموت وسي دوم ما تخبما That's not the right thing Trust me I'm telling you honestly أبغدك تكودو خلهم كتسرح خلهم that's where the gospel is نأملاخ نريو أبويو مات أتأون نبرنا برأيو rewarded زخونا في السماء يتصبح نقوم هذا أنا ناي كريستوس أمباسادر بحال كله ناي بحق إيه ناي كريستوس أمباسادر مال ناي بحق I show him everywhere مال أبا يرأي كريستوس مال أبصرحي يعني لو ما عن ترأسنا مال أبصرحي سي يرأي دو يو تحطه زي أبهر استمسكني هون مسك زي ما أنتي خيد قلتف كبل ماتي إذا باريازي أب كم زي عينة أبيب عالم دانا برو خلو نزع عينة كنبرو زخلو نجارات سلسلة نجارات راح قدامي انتهي مسيلكم قدامي أنت بكريستوس باريا خنسو تتغيطوس نبر كنسو عالمو تأباب كنسا رفرافنا يقويتو قبل ندا تتأبيه خلو نحن أبزيتك أما عالت دما خمس دربين دافلته خلو بقروه لبي بفتاو نقويتو خجزاء زجبرو نجار انتهي مخانو تفضلهم اتناي وشتي حرنت راح سيزب أولوس زي that's why معرف حدا معرف سلسته ترى بيلوز نجارو مال نزباري زي مال مردا من النتكايو قدامي مفتحي مالتي علينا له بحال اتم بسرعه زلو قويتاتكم من البات قديمهم سلازموت خونو خو اليوم قديمهم تانو خال سلازرخبوا خونو خو اليوم لومي اسرحتهم يروهم الله كم خوين كاري خاتصوي حازلخا سرحتنيا ناي كال اوديخا اسرحي ختكون ايتده مصحف قدس يقوم زل من البات كين يزب مصحف قدس بقال غيركا كن ناتكا بزنس تكفت تخيل خوين كا مو اسرحي ختكون تخيل تخوين كا كن use every opportunity to do that زياب بتغرنيا يغير لكم بر مصحف قدس تايزل مسيلكم باريا خنس خالي خا تصوعها that's it باريا خوينكا نبر بحقوس نبر مال جن حرقت كون تخيل ترى خوينكا حرقون use every opportunity اتل مال هذا بتحت سب مسرح صباح هنا ناتي تكال ندا سرحكو سلاز نبركو ابتحت سب كات سريحه سلاز لهو كلتين صبو غير فلطن مال ازي ناي باعلكم تقبروا تخيلكم صبو ذات قص زي قرب تيسغيركم مالو نا تخاليتي خصغريكم مال ناتهم تسرحوهم كنقير يعتمد اختهم مال at least زيا godilات لكم مال يكال تخينو use every opportunity to go out that way ندقهم داخل تطميو ما منغو لا تطنققكم مالتي ارمياسكم ايدنا يلكم لبا ما تسازخونكم كما اي تغبرنا ግን that's what the bible says مالتي املاح غزاربنا خلو بنباروت امونات كوينكم نبرو خبلنا خلو باروت كوينكم نبرو ማለት አይኮነን አለና አረብ حاله ምን ትخردانا باروت كوينكم نبرو እንዳ ሰራሕኩም እንዳ ገበትኩም نبرو ማለቱ አይኮነን ታይዳ ይዝብ ዘሎ ባሮት እንድሕር ኮይንኩም ወይ ግዙአት እንተዳ ኮይንኩም ካልኦት አስራሕቲ እንተዳ ኣለውኩም እሱን ተዳ ኮይኑ ኸ ተሐጅዘላትኩም ኩነታት ኣብዛ ኩነታት እዚኣ ንክርስቶስ ግለጾ ኣነ ንምንታይ ከም ዝኾይነ ኢልኩም ብዕድልኩም ኣይተማሩን ምናልባት ትማሊ ሓለፍቲ ወይ ዋናታት ነርኩም ሕጅናብ ከም ዝወሪድኩም ተዳ ኮይንኩም ከማን ኣይትጓሃዩ ምክንያቱ እግዚአብሔር ድሮ እንታይ ገይሩልኩም ኣሎ ሓርነት ኣውጪኩም እዩ ኣብዚ ኮ ሓራዚ ኾንኩም ተመሰለኩም ኣምላኽ ግን ድሮ ብክርስቶስ ኢየሱስ ታገይሩኩም እዩ ሓራ ገይሩኩም እዩ ኣብዚ ኮ ዘይብልኩም እንተመሰለኩም ድሮ ግን ብክርስቶስ ነገር ኩሉ ግዜ ኩሉ ነገር ኣለኩም እዩ ኣብዚ ኮ መሳኺን ተመሰልኩም እግዚአብሔር ግና ብክርስቶስ ኢየሱስ ገይሩ ኣጸጊኩም እዩ ዝብሎም ዘሎ ማለት አሜን ዶክተር ኢየሱስ ክርስቶስ ጎይታ እቲ ኻልኣይ ሓሳብ ድማ እዚ መንፈስ ቅዱስ ኣብ ልብኻ ዘብርሆ ነገር እዩ that's why ጳውሎስ ታይዝል መስልኩም ተስፋ ጽዋዓው ሃብትርስ ትኽብሩ ኣብ ቅዱሳኑ እንታይ ምዃኑ ክትፈልጡ እንታይ ገብራለኹ እጽልይልኩም ኣለኹ so that you understand it እዚ ተተረዲኩም ኣካይዳኹም በበይኑ ይኹን ካል ዓይነት ኣካይዳኹም ክትከዱ እዩ ዝብሎም ዘሎ ኣብ ርእሲዮ ሲኹም እንታይ ይብል መስልኩም ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ እንታይ ክትገብሩሞ ክትብርትዑ ሽዑ ድሕሪ ኣብ ውሽጢኻ ብመንፈስካ በርቲዕኻ ከምዚ ዓይነት ናብራ ክትነብር ትኽእል ኢኻ ኣለኹ ነው ምሳሌ this is by the way the reason ማለት እዚ እንድሕር ዘይ ኮይኑ ኣሸጋሪ ኣለና ነው ሓደ እንድሕሪ ኣብ ውሽጠይ ብመንፈስ በርቲዕ ኣለኹ ንብል ኣለና ኮይና ግና ኸኣ ነዚ ዝኸውን ጸጋ እንድሕር ንስእና ኣለና ኮይና እቲ መንፈስ ምብርታዕ
كينو مزموريو يبلكم الله علينا رب حد كينو مزمار كينو أبقى مجزئابير دسيلو كام مملخن أيو بمنفس مبرتعمل وتيها إذا قدوس نبراز إنك تنبرو زخئن تأجع أيو مالتي آمين دو قسم آمين دو يسوع كريستوس قويتاي سلذي إذا حساب ذكر الدعاء له بمنفس قدوس أبز نجارزي تملينا كنبر على النامالتي نعم تجارش هذا ما ريواردوم سل أنت حرفيت كاباتي عصبخات فلت تلاقين إذا خات قال زلها قويتا كم تيوم نايم مدري قويتك أيكونن عصب ذهب كاب سماي كا قطيرو ريكوتر أبيلو خيو قدله زبارخ عصبخ ذهب أملاخ سلازو خانة يومات بارسنت كم زين عن مزالنا أزي أم مدري زقبر عيوم كم منتهي زقبر كابل بيو زعيه مال ناي وشت يوم بر ناي قدام تراي أيكون أمسلو أيكونن ينال مزالنا ناي مدري قويتانا النقل قلولو مخنيات ها نتناي سماي قويتانا بزلونا أخبروتن مجزأن مخنيات بمقبارنا النقبرو كمو سلازو خانة دما ناي سماي قويتانا زهبنا عسبي أرحقنا اندات أمتنا إنا النعين النسرحن أما ودعتو دما مننتو فليتو استرديون بحيل منفس قدوس تملئو زعيسب نتنا يزل على ما عاصم دار عيس لزخيب فتيمو احلن يفين يوديو مالتي امين دوكسم سلازي نايت قداماي نايت سانتيم كلته غصاتيوم مالتي مننتكا مردان نمننتكا منبارن ناي حنت سانتيم كلته غصاتيوم مالتي مننتكا تترديوكا هم نمننتكا زبق حيوت تنبر نمننتكا زبق حيوت تنبر تدادلي خخا نمننتكا مردا يدليكا ايو مالتي علينا لو بحال السو يتمل اختي ناي باولوس نسب افيسون مالتي قدم وداي باولوس بجكا نباروت انكولاي نمني تزاريبو نغويتت انكولاي يو تزاريبو نغويتت كزاربون كله خمت عنتو يا قديم زبلكم انتاي لهم كمو غبرلهم تاعت خمسن ثلاثه خنغركم صنحكم بسغا ها غويتتكم كبلهم كله نتيوم نعكم كاي تيدلهم دلو نسخاتكم ناي منتاي غويتت طرحيهم ناي سغا غويتوتيهم አሁን ኮይሎሚ እቱ ጎይታ ሆምን ጎይቶ ኦምን ካይሉ ገልጽሎ ማለት ስለዚህ ካል ጎይታ አሎ you are also accountable ንስኻ ኸማል እንተኻ በፍስጋ ባሪያ ተዘይኾንካስ በመንፈስ ናይ መን ባሪያ ኻ ናይ ክርስቶስ ባሪያ ኻ ስለዚህ ዋና አሎካ ስለዚህ ክትገብሮ ብዛዓት ገብሮ ነገር ታይ ግበር ተጠንቀቅ ማለት ምናልባት አይዚ አጥቅስ ዚ አይተመልከተን እንዳል ሓንካ ሓልፋ አይትበሉ ምክንያቱ ሃይ ሓደ ግዜ ጎይታ መኻን ማለት ታይ ማለት መኻን ክነግረኩ دحر نسرح علينا بتحتينا سبات نسرح تلالنا خوينا take this seriously املاح يزاربنا له مال ناتو انا بكلتي ان بوتا اني رسزهم اسرحم سلاز نبركم مال تسرح خلي have to be very careful مال ناتو حجي كمتنا ارسطوطل عينت مينتاليتي تدالكا بتعمي خا تغاغا እዞም ሰዋት ዚአቶም መሳርሒኻ እንድሕር ጌርካ ተሓስቦም ኮይንካ ናብቲ ንስኻ ክትበፅሖ ደሊኻ ደለኻ ዓላማ መብፅሒ መሳገሪ ጌርካ እንድሕር ትጥቀመሎም ኣለኻ ኮይንካ ኣምላኽ ኣብ ሰማያት ኮይኑ እንታይ ይገብር ኣሎ ይዕዘብ ኣሎ ይርኢ ኣሎ ማለት ነተን ንስኻ ክትሳገርን ዝሓሰብካዮ ነገር ከይበፅሕካየን ከለኻ ኣምላኽ ክቆፅዓካም ይኽእል እዩ ማለት ይገብር ስለ ዝኾነ ኣምላኽ God is serious by the way he does that نسبات الترئيس كان دحت خير الله خانكا تحلف زل خامس لك امبر كمتا مصحف قدسنا تصحيف زلو ام بندل حصي سفران تاي تغبرهم تقمطهم كوي شتت كتب لك اغزابير يخير يسز بي كيرفول مان اندحرنا بحق اغنا كم امانين منفس قدس كم استمل امانين كوين كاتنبر تلا الله خاغنا اكايدا كله غزي تا خون زغبو ጥንቁቅ ሆናሉ ማለት ነው እግዚአብሔር ዝፈርህ ሆናል ፍርሃት እግዚአብሔር ክሎካ አሉ ፍርሃት እቲ ጎይታኻ ክሎካ ክእል አሉ ኻልኢት ድማ ንዓኻ ዝኾን ምሉ ፍሉይ መለክዒ ከምዚ የለ ጽቡቕ ጌርካ ምፍላጥ ድማ ኣገደስ እዩ ምክንያቱ ኣብ ቅድሚኡ እንታይ የለን ኢሉ መጽሓፍ ቅዱስ ኣድልዎ ገጽ የልቦን ንስኻ ጎይታ ስለ ዝኾንካ ሕጂ ኣድልዎ ገጽ ኣሎካ ምክንያቱ ኣብ ሮማ እቶም ኩሎም ሮማውያን ግዛኣት ኣድልዎ ገጽ ከም ዘለዎም ጽቡቕ ጌርና ንፈልጥ ኢና እቶም ዋሮት ዘለዎም ድማ ኣድልዎ ገጽ ኣለዎም نباريان نقويتان حدا عينت فردي أيتبونيها نباريان تزعت عميتو قويتو خا عند حرا عميتو ولا حنت كتبلو يتقلنها أملاح جنا بسماي نباريا ز عمت كايو أبقدميو أدلوجت سلازيلبو جزاء بهير كريوي ماي لاز نفسه كف أبقدم جزاء بهير زجبرو زبله كله صبوا أنت هجبري عسبو قبلي خاب أملاح كرخبو يمو سازي بزي بتعمي كنت إنك يجبأ عنا يومان سازي نحنا كمان أتوم قويتوت كمين لا خنبر لنا
بفرحاتن بمنقطقاطن كنبرالنا خنات فرحاتن منقطقاطن كل غزي نمن يلنا نغويتا ايو إلنا مالتي اما وداتا دما بالسفركم له مسفري سفركم مخانو ايترسم مناتو كمت غويتا نعها فقري زرعيك حاليو زرعيك يحلف حرقلك هم خا تقبر ايو غويتا زصواعك مال سز حاليو خطري فقر خطري دامبر مفرح كتحدق ايو مصحف قدس تاي تقبر زمهر مال سزي ايتاي تقبروا مفرح حدقو ترتن اي تقبروم هيوتكم ابيدكم سلازلا كايون سلكم مالتي املاح مسكين سلازي انت يزولنا دلو مصحف قدس مالتي قدسان احواتي هيوت بكريستوس زلاتو زفلط مننتو زفلط اماني بمنفس تمليو اوش تصوب بحيلي برتعو زمالالس نكريستوس اب كل بوتا زغلط ماازاشتو اب كل ነገር زري اماني حلقه يكون سرحتنيا مال اباكم كملسا مال حدا ነገር كحتكم حدا statistics አለው اب عالم فلوت statistics by the way زوم campus crusade زبحالو زغبرو statistics ناب غويتا لو ما انت زحتكم statistics نصور مخونه نيرو اما اخلنا ناب غويتا كما غيركا خامصيخا انت زبحال اب مدرخ بزتسبكه سبكته يمصي زبل سب حيدت طراي مخونه نيرو اتحقي بمتاي مسيكم كل غزي زنجر مسيكم انا ناب بيت እግዚአብሔር حيزني زمص ወይ ድማ ናብ ቤት እግዚአብሔር ንخمص ንልበይ ዘርሓዎ ኣብ ጥቃይ ዘሎ ጎረቤተይ ወይ ብጻየዩ ዝብል ግን ንኹላትና ክገልጸና መخاله ነይሩ ኢለ ይحسب ማለት حق خايز እዚ ባይዞ ብስታቲስቲክስ ተረገልጽ ዳታ ተዘርግሑ ንብዙሓት ጎይታ ዝተቀበሉ ሰባት ሓይቶም ብኸመይ ኻና ጎይታ መጪኻ ተባሂሎም እዚ ኮይኑ ረኺቡ ኣብ መወዳእታ ማለት ተቀንዲ መሳርሒ ማለት እዚ ዓበይቲ ክሩሴድ ምግባር ኣይኾነን ወንጌል መስባኽ ወይ ድማ ንብዙሓት ሰባት ናብ ጎይታ ዘምጾ ወንጌላውያንሲ ኣበይና ዘለና ዝብል ዘለኹ ኣብ ስራሕና ወንጌላውያን ኢና ማለት ናይ ሓቂ ዝብለኩም ዘለኹ we have to be ናይ ክርስቶስ ሽታማ ኣምላኽ እዚኣ እዩ ዝደሊና ዘሎ እዚኣ ታናይሎም ማዓንቲ መልእኽተይ ማለት ንኹላትና ሒዝናያ ክንከይድ ዘለና ማለት ንክርስቶስ ኣብ ኩሉ ስፍራ ክንገልጾ ንክርስቶስ ኣብ ኩሉ ስፍራ ክንሰብኮ የድልየና እዩ ማለት እዩ ኣምላኽ መስገን ክርስቶስ ክስባኽ ክርስቶስ ክራይ visibly ክራይ ማለት ብግሉጽ ክራይ እዚ ከዓ ኣብ ምንታይና ኣብ ካይዳና እዩ ማለት ጎይታ ይባርክኩም ጽንልኩም ስለሰማዕኹምኒ ካብ ዘለና ሓፍ ክንብልና ሞ ክንጽሊና እግዚአብሔር ዝተመስገነ ይሁን እስኪ ከመ ያለው ሆነ በል እግዚአብሔር ይመስገን ከመ ያለው መንገደይ ክሪዩን ሆሎ አባ ይሪዩዶን ክርስቶስ ንበል እግዚአብሔር ዝተመስገነ ይሁን ኦ ሃሌሉያ እስክንጸሊ لو ما عندي رأسنا خنفتش يقبالنا بسرو إفيسون دحر خم معرف 4 جميرنا خنبب كوينا بزعبا نابرا سلازخونه منبار براكتيكال نابرا سلازخونه بمغنيات تخوينا زلنا مننت كم ذا عينت هيوت نبرا لنا لو عين نبرا لنا ايو تحتو قدسان احواتي هاليلويا سكن تصلي حنت دار ولا انت خنت ويتا يسوس برهان دو يخون الله كسعلومي برهان دو خوينا خرينو خلو سباتسي كم يالله اتوم صرفكم من زساغوغكم من زلو نتسناي قبركم ريوم نتناي سماي ابوكم انت خمس جنوسي اما كلا حزاب اخيراهم اتصبوا يومنا انا بغيتا دو يمطو ويس نحنا زقددنا خوينا لنا سكي هاليلويا هاليلويا كنت صلي እግዚአብሔር ይባርክ